ኣሃዱ ሕግን ስርዓትን ምምሕዳር ከተማ ዓሰብ ኣብ ንግዳዊ ትካላትን ካልኦት ወሃብቲ ኣገልግሎትን ንዝሓዞ ዕለቱ ዝሓለፈ ሃለኽቲ ዝምልከቶም ኣካላት ኣብ ዝተረኽብሉ ኣቃጺሉ። እቲ ዕለቱ ዝሓለፈ ሃለኽቲ ኣባላት ሕግን ስርዓትን ብዘካየድዎ ቀጻሊ ምክትታል ዝተረኽበ ኮይኑ፣ ብሽኮቲ፣ ካራሜለ፣ ተምሪ፣ ዓሲር፣ ጸባን ማልማላታን ዘጠቓለለ እዩ። ኣባል ሆስፒታል ዓሰብ ኣቶ ተስፋጋብር በረኸተኣብ ኣብ ዝሃቦ ሓበሬታ፣ ዕለቱ ዝሓለፈ ሃለኽቲ ጥዕናዊ ሃስይኡ ከቢድ ምዃኑ ብምጥቃስ፣ ሰብ ድኳን ካብዚ ተግባር እዚ ክቑጠቡ ተላብዩ። ኣፍልጦ ወነንቲ ትካላትን ወሃብቲ ኣገልግሎትን ኣብ ሳዕቤናት ዕለቱ ዝሓለፈ ሃለኽቲ ዝምልከት ስልጠና ከም ዝወሃብ ዝሓበረ ኣቶ ተስፋጋብር፣ ከም ውጽኢቱ ድማ ተርእዮ ዕለቱ ዝሓለፈ ሃለኽቲ እናነከየ ይመጽእ ከም ዘሎ ገሊጹ። ወኪል ሓላፊ ሕግን ስርዓትን ምምሕዳር ከተማ ዓሰብ ኣቶ ሓሰን ዓብዱ ብጊድኡ፣ ዕለቱ ዝሓለፈ ሃለኽቲ ተኸታቲልካ ምጽራይ ጥራይ ዘይኮነ፣ ሒዞሞ ንዝጸንሑ ቀጻዒ ስጉምቲ ከም ዝውሰደሎም ብምሕባር፣ ኣብዚ ዓመት እዚ ምስዚ ብዝተኣሳሰር 30 ትካላት ከም እተቐጽዓ ኣብሪሁ።